أبز علت كويننا نسوات أنت نذكر لعل كل العلاونات مسل عرسة والسنتات نمخبار حلافنات وسيدنا قالنا نحدثلو قون يقبا بريزيدنت منغستي تግራይ عبو ومبر ودبنا حوها الدكتور دبرጽዮን ገብረ ሚካኤል بريزيدنت منغستي تግራይ نزي زبلون بمخنيات مبل 38 عمل زخري معلتي سوات أب تسالت سنة سرعات منبار حقفي أنبابا زخري سواتنا تاريخهم أب زحلفو ملغتي يسعب إيو سوات انت نذكر زفصمو تاريخ قدلي فلوي مخانو ما انت هزبي إلوم نهزباو علامة صنعات فلوي توفينات زنبروم كل عينة مسواتي نمخفال ندحري زي بلوت بتكبر أول نفصم إيوم كبل دكتور دبرጽዮን ገብረ ሚካኤል ገሊጹ سوات أبناء 17 ዓመት أتقاوي قالسي بزخفلو مسواتي سرعات درجي فريس حق منغستي سرعات هزباوي ممحداز تتقاللو سالا سوو بزح تاريخ لو تمزقبلو تمزخونه دكتور دبرጽዮን ገብረ ሚካኤል تزاريبو يخون انبار ازي كيدي تعانق في قعزو سلام لمع ديمقراسي موداتنا تግራይ زطفئ جينوسايد زفصمولو كوينو ناو خال ما كتساغيرنا كبل دكتور دبرጽዮን ገብረ ሚካኤል ገሊጹ ኣብ ልዕሊ ትግራይ ዝተኣወጀ جينوسايد ኩናት ምምኻት ነበር ትውልዲ ምስ ሓድሽ ወለዶ ኮይኑ ፍሉይ ታሪክ ብቀይዲ ደሞም صحيفهم اليوم زبالة دكتور دبرጽዮን ገብረ ሚካኤል كجمت كحلم زي خل تاريخه تساريحه سلا مسواتهم سممع بروتوريا تفريمون ناب سلامي بوليتيكاوي قالسي ساغيرنا إنا إلو سممع بروتوريا توسنا جميرو انكو انت نبرو موداته وجن حزبنا اب تحت وررتي لصنف تمزابالاي تسددن ناب بوتاو زي ملس يترف اجر متخال ناي هويت سرحتي بأقبابو زي فتصمولو زلو وصقامات بوزح بوليتيكاو دردر زي كايدولو مجرشاو اتوقلي زفرمه منغستي فدرال نتوقلو أفريسو تግራይ ناب خالي كبان أسوان زاتولو كنتات نكركب كبل قليسو بتوساقي دما بإيكونومي حانيقو بسراويت كبيبو بدرون أون قطقيتو ناب كالي زور وقع كأتو أب مدلاو زلو علو زبل دورو دبرጽዮን ገብረ ሚካኤል እዚ ውን እዛ መዓልቲ እንትንዝክር ስውኣት ከም ዝገበርዎ ብዓመታት እናዓቀብና ወዘይመልእዎ ዕማማት ክንዛዝም ቃል እንኣትወሉ ዕለት እያ ክብል ገሊጹ ኣብዚያ ዕለት ኮይና ስውኣት እንትንዝክር ልዕል ኩሉ ልዓላውነት መሰል ዓርሰ ውሳነ ንምኽባር ሓላፍነት ወሲድና ቃልና እንሕድሰሉ ክኸውን ይግባእ ክብል ኣቦ ወንበር ውድብና ሕወሓት ዶክተር ደብረጽዮን ገብረ ሚካኤል መልእኽቱ ኣሕሊፉ ብምኽንያት 15 ሰነ ዝኽሪ ሰማዕታት ካብ ውድብ ስምረት ዝተውሃበ መግለጺ 15 ሰነ ብሕጊ ዝጸደቐ ብሄራዊ መዓልቲ ሰማዕታት ትግራይ እዩ ትማሊ ሎምን ንክብሪ ትግራይ ስድራዊነት ክብሉ ኣብ ዝኣምንሉ ቁኑዕ ህዝባዊ ዕላማ ዝተዋደቁሉ ጀጋኑ ደቂ ትግራይን እንዝክረሉን ነፍሰ ወከፍ ትግራዋይ ልዑል ክብሪ ዝበሉ ዕለት እዩ ናይዞም ጀጋኑ ደቂ ህዝብና መስዋዕትኒ ዕላማ ድማ ተወሳኺ መስዋዕትነት ንምቅጻል እንተኾይኑ ሰላም ልምዓት ዲሞክራሲ ስርዓት ፍትሓዊ ምምሕዳር መመስራት እዩ ነይሩ ይኹን እምበር ብሰንኪ ኣብ ትግራይ ዝበቆለ ጸባብ ጉጅለ እዚ ረዝምን ታሪክን ልዑኽ ጠሊሙ ዕላማ ስዋዕታትና ተረሲኡ መስዋዕቶም መሽቂጠን መደልደሊ ጉጅለ ረብሓን ኮይኑ ኣሎ ሎሚ ስዋዕቲ መላምል ደቆም ህዝቢ ትግራይ ቀስቀሲኖም ዶ ፍትሕን ሰናይን ምምሕዳር ጥዑም ህይወት ተጋሩ يقبؤهم دو يقهم يوزلو إلنا تملسنا نبعلنا انتحتنايو انبر عنفتون علامون زي فلت مناسي نمطفى انت دالون ايكونن زلنا ازي اب كونات ورا كونات وصاي كنبر زي خلص ابي بوجيله معلتاوي سمعتات زذكرو نطفات علامه مفصم انبر زهبو كبري يلن أشن كواندو نسمعتات مملأ هزبي تجراي زت ألم حيل إيوه هلوة زت ألم سمعتات كخبر تثبيت أي جبرن زت ألمن حشكران شعبية زخونة جوجلة بهزبي تجراي ملأ محبراوي علامات تفنفينو عب عنداينت يركب لومي كانت أنكي سلام عب لألي زخونة مرحتن صدراء ومن بمنجست أمريكا أجدا فيزا من بارو سعبو
ካብ ግፋን ውግእን ኣርሒቆም ኣብ ውሕስ ወፃኢ ንዝቕመጥዎም ደቆም ሕማቕ ውሳነ ከየጋጥሞም ሰማይ ደጊፎም ኣብ ዝሓደሩሉ ዘለዉ እዋን ወዲድኻ ኣብ ትግራይ ንምግባር ዝተሓለመሉ ብግፋ ወረ ግፋን ቅሳነትን ስኢኑ ንነዊሕ እዋን ክነብር ማለት ዘበት እዩ። ስለዝኾነ እውን ኣብዚ ፍናፍን መሰርሒ ግፋ ብፍላይ ብፍልጠት ይኹን ብዘይፍልጠት መናእሰይ ትግራይ ናብ መጋበርያ ሓዊ ጽምዶ ህግደፋውያን ንክትጥቀሙ ኢልኩም ሓዊስኩም ብሰፍሓት ትንቀሳቀሱ ዘለኹም ካብዚ እካያ ተግባርኩም ክትቁጠቡ ውድብ ስምረት የተሓሳስብ ናይ ግዜ ጉዳይ እንተኾይኑ እምበር ታሕታትነት ዘይትተርፍ እያ። ንረብሓ ትግራይ ኣብ ዘይጥቅም እንታይነቱን ዕላማኡን ኣብ ዘይፍለጥ ኣብ ዘይምልከትኩም ጎረባብቲ ሃገር መናእሰይ ትግራይ ክጠፍእ እንተደኣ ተገይሩ ሽዓን ንጥፍኣትን እንዳበረካ ብሽም ሰማዕታት መሽቃጥ ደው ክብል ይግባእ። ነዚ እውን ናይ ሎሚ 15 ሰነ መዓልቲ ሰማዕታት ተወሳኺ ሰማዕታት ትግራይ ንዘይምኽፋል ቃል ንኣተወሉ ታሪክ ዕለታት ንብል ዘለና ኣብ መወዳእታ ሕድሪ ሰማዕታት ንምትግባር ዕላማኦም ኣብ መወዳእታ ንምብፃሕ ኣብ ዝግበር ርብርብ ዓንቃፊ ኮይኑ ሓድነት ትግራይ ተጋሩን ንክበታተን ዝገብሩ ዘሎ ጉጅለ ድሕረት ካብ ህዝብና ንምውጋድ ኩሉ ደላይ ለውጢ ንክረባረብ ደጊምና ንፀውዕ። ዘለዓለማዊ ዝኽሪ ንሰማዕታትና። ዝርርብ ኣሜሪካን ኢራንን ዘተባብዕ ምዕባለ ይግበር ከም ዘሎ ወጥሪ ይቕፅል ኣሎ። ላዕለዋይ ደረጃ ዝርርብ ትማሊ ሶኒ ኣጋ ምሸት ተዛዚሙ ቴክኒካዊ ኣኼባ ኣብዚ ሰሙን ክቕፅር እዩ። ኣብ ዝርርብ ምዕባለታት ድሕሪ ምግላፅ ዋጋ ነዳዲ ዳግማዊ ቁልቋሉ ይጅምር። ብሩንጓኒስቶክ ስዊዘርላንድ ሰብ ስልጣን ኣሜሪካ ኢራን ኣብቲ ትማሊ ኣጋ ምሸት ኣብ ስዊዘርላንድ ዝተካየደ ቀዳማይ ዙር ዝርርብ ዘተባብዕ ምዕባለ ከም ዝረኣዩ መንጎኛታት ገሊጹ። ዋላ እኳ ኣብ ልዕሊ ሊባኖስ መፅዋብ ሆርሙዝ ወጥሪ እንተቐፀለ ሽምግልናታት ፓኪስታንን ቴህራንን ነቲ መፀዋቦ መሊሳ ኣብ ዝዓፀወትሉ ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን መጥቃዕቲ ዳግማይ ክጅምር ኣብ ዘፍራርሐሉን እዋን ወጥሪ ዝማልኦ ጀሚሩ እኳ እንተሃለወ እቶም ወገናት ድሕሪ 60 መዓልታት ኩናት ንምውዳእ ናይ መወዳእታ ስምምነት ዝወስድ ፍኖተ ካርታ ከም ዝተሰማምዑ ገሊፆም። ክልተኦም ወገናት ኣብ መንጎ መሓዙት ኣሜሪካን እስራኤልን ምስ ኢራን ዝተሰርሑ ዕጡቃት ሂዝቦላህን ኣብ ሊባኖስ ዝካየድ ውግእ ንምቁራፅ ዝሕግዝ ኣገባብ ከም ዝተሰማምዑ ንግዳዊ መራኸብቲ በቲ መፅወቦ ውሕስ ምሕላፍ ንምርጋፅ ዝሕገዝ መሰረተ መራኸቢ ከም ዝኽፈትን እዚ ድማ ኣገዳሲ ዓለማዊ መስመሩን ቀረብ ነዳዲን ፈሳሲ ተፈጥሮኣዊ ጋዝን እዩ። ቴክኒካል ዝርርብ ንዝተረፈ ሰሙን ኣብቲ ብቀጥሪ ስዊዘርላንድን መዘናግዒ ኣክራሪ ቡርጋኒስቶክ ክቅፅል ምዃኑ እቲ ሓበራዊ መግለፂ ሓቢሩ። ሚኒስተር ጉዳያት ወፃኢ ኢራን ኣባስ ኣራቅቺ ኣብ ማሕበራዊ መራኸብቲ ኣብ ዝዘርግሑ ፅሑፍ ቴህራንን ንሰድድ ነይርና ፔትሮኬሚካልን ምሕረትን ከም ዘረጋገፀት ገለ ፍሪዝ ዝኾነ ንብረት ምፍናው ከምኡ እውን ንኢራን ዝምልከት ውጥርን ዳግም ህንፀትን ልምዓትን ምጅማርን ከም ዝረጋገፅ ገሊፃ። ቴህራንን ንመፅዋብ ሆርሙዝ ክትዓፅዎ ምስ ጀመረት ዋጋ ነዳዲ ኣዝዩ ወሲኹ። እዚ ድማ ንወደባት ኢራን ሓይልን ባሕርን ኣሜሪካን ክትዕፆ ዝገበረት እንተኾነ ኣሜሪካን ኢራንን ዝሓለፈ ሰሙን ግዝያዊ ስምምዕነት ምስ ፈረመ እቲ ኩናት ብ28 ለካቲት ምስ ሓበራዊ መጥቃዕቲ ኣሜሪካን እስራኤልን ኣብ ልዕሊ ኢራን ኣብ ዝጀመረሉ ንድሕሪት ናብ ዝተረኣዮ ደረጃ ወሪዱ።